ኣስመራ ካብ ዝመደበሩ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ፈነወ ናብ ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ግዜና ኣኺሉ ንሎሚ 24 መስከረም ሰዓት 9 ምሸት ዝተዳለዉ ዜናታት ሒዝና ንፍልም ኣሎና። ንምክትታልኩም ብኽብሪ ዝዕድም ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ኣብ መወሸቢ ማእከላት ዞባ ጋሽ ባርካ ኣብ ዝተገብረ መርመራታት ሓሙሽተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ሓረስቶት ሓመልማሎ ብዝገበርዎ ሓያል ጻዕሪ ዘራእቶም ኣብ ጽቡቕ ደረጃ በጺሑ። ህዝቢ ንዞባ ናቕፋ ዝገብሮ ምክትታል ኣብ ምምካት ወራር ኣንበጣ ዓቢ ግደ ከም ዝነበሮ ተሓቢሩ። ኣብ ዜናታት ወጻኢ፣ ሚኒስትራት ጉዳያት ወጻኢ ሩስያን ኢራን ኣብ ዝተፈላለዩ ጉዳያት ዘተኮረ ዘተ ኣካይዶም። ሩስያ ናብ ክሊ ኣየራ ከም ዝቐረባ ንዝጠቐሰተን ነፈርቲ ውግእ ኣሜሪካ ዓጊታ ከም ዝመለሰት ሓቢራ። ዓለማዊ መጠን ንግዲ ኣቑሑ ብ14.3 ሚእታዊት ከም ዝነከየ ተገሊጹ። ዝርዝር ዜና፣ ፈለማ ሓበሬታ ካብ ሚኒስትሪ ጥዕና። ኣብ ዞባ ጋሽ ባርካ ኣብ ዝርከብ መወሸቢ ማእከላት ሎሚ 24 መስከረም ብዝተገብረ ናይ ላቦራቶሪ መርመራታት ሓሙሽተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። እዞም ዜጋታት ሰለስተ ኣብ መወሸቢ ማእከል ምኩቲ፣ ክልተ ድማ ኣብ መወሸቢ ማእከል ኣዲባራ ተዓቒቦም ዝጸንሑ እዮም። ብምልኦም ድማ ኣብ ዝሓለፈ ቀረባ ሳምንታት ብፍኑው ካብ ሱዳን ዝተመልሱ ምዃኖም ተፈሊጡ ኣሎ። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ዞባ ጋሽ ባርካ ተዓቒቦም ሕክምናዊ ክንክን ክግበረሎም ዝጸንሑ 21 ዜጋታት ሓውዮም ነናብ ቤቶም ተፋንዮም ኣለዉ። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 369 በጺሑ ኣሎ። 330 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ እንከለዉ፣ 39 ድማ ኣብ ሆስፒታል ተዓቒቦም ይርከቡ። ሚኒስትሪ ጥዕና፣ 24 መስከረም 2020። ናብ ካልእ ዜና ምስ ንሰግር፣ ሓረስቶት ሓመልማሎ ቅድሚ ምጅማር ክራማት ዘሰላስሎ ንጥፈታት ምዕቃብ ማይን ሓመድን ከምኡ እውን ዝተጠቐምሉ ባህላዊ ድኹዒ ምስ ዝነበረ ሰናይ ክራማት ተደሚሩ ኣእካሎም ኣብ ጽቡቕ ደረጃ በጺሑ ኣሎ። ወኪል ኤሪና ተስፋ ሚካኤል ገብርየስ ብመልክዕ ዜናዊ ጸብጻብ ንዘዳሎ ትሕዝቶ ኣዜብ ብርሃነ ከተቕርቦ እያ። ሓረስቶት ንኡስ ዞባ ሓመልማሎ ኣብ ሕርሻታቶም ብዝገበርዎ ሓያል ጻዕሪ ልዕሊ 90 ሚእታዊት ዘራእቶም ካብ ባልዓትን ጻህያይን ድሒኑ ኣብ ዘተባብዕ ደረጃ ከም ዝበጽሐ ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ዓንደብርሃን ሰለሙን ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ ዓንደብርሃን፣ ሓረስቶት ንሓሙሽተ ኣዋርሕ መመላእታ ደኺሞም ኣብ ፍረ ንዘብጽሕዎ ዘራእቶም ካብ ኣዕዋፍ፣ ባልዕ ጋንሸራ፣ ለበዳ ኣንበጣን ጸያቕ ማዕጺድን ክከታተልዎ፣ ክሳብ ኣብ ቆፍኡ ዝኣቱ ድማ ካብ ግራውቶም ከይፍለዩ ኣዘኻኺሩ። ኣብዚ ሕጂ ግዜ ልዕሊ 90 ሚእታዊት ኣብ ጽቡቕ ደረጃ ወይ ከዓ ወሊዱ ኣሎ፣ ናብ ምቁቋብ ገጹ ይኸይድ ኣሎ ኢልና ክንዛረብ ንኽእል ኢና ማለት እዩ። ሓረስታይ ከምቲ ኣብ ግዜ ምጽህያይ፣ ኣብ ግዜ ምኹስኳስ ብናህሪ ዝኹስኩሶ ዝጽህዮ ዝነበረ፣ ኣብ ምእካቡ ከዓ ካብኡ ንላዕሊ ንጥፈት የድሊ። ምኽንያቱ ዝኣኸለ ዝደኸምናሉ ሕርሻ ስለ ዝኾነ እኽሊ ክንዕቅብ ግዴታ እዩ። ስለዚ ነዚ እኽሊ እዚ ብግቡእ ብውሕሉል ኣገባብ ኣብቲ ዝድለ ቦታ ኣብጺሕና ንዓመት ሙሉእ ከካይደና ክኽእል መታን ካብ ሕጂ እንገብሮ ጥንቃቐ ኣዝዩ ወሳኒ ስለ ዝኾነ ነፍሲ ወከፍ ሓረስታይ ኣብቲ ዝገብሮ ናይ ግራቱ ስራሕ ልዕሊ ንቡር፣ ልዕሊ እቲ ቀደም ዝነበሮ ክሰርሕን ክከታተሎን ይላቦ። ኣብ ርእሲ እቲ ሓረስቶት ብውልቂ ዘካየድዎ ልዑል ጻዕሪ፣ ሰፊሕ ዝርግሐ ዝነበሮ ልዕሊ 364 ሚሊ ሜተር ዝናብ እውን ሓጋዚ ምንባሩ እቲ ሓበሬታ የነጽር። ኣብ ንኡስ ዞባ ሓመልማሎ ኩነታት እቶትን ቡቕልን ብመጠን ዝተረኽበ ዝናብን ትሕዝቶ መሬት ካብ ቦታ ናብ ቦታ ከም ዝፈላለ ዝጠቐሰ ኣቶ ዓንደብርሃን፣ ምምሕዳራት ከባቢ ሊበና፣ ዋዝንተን ሓመልማሎን ዓመታዊ ጽቡቕ ምህርቲ ዝሕፈሶ ክኸውን እንከሎ፣ ምምሕዳር ከባቢ ኣጀርበብን ግዝግዛን ግን ብተዛማዲ ዝወሓደ እቶት ከም ዝርከቦ ገሊጹ። ብኩነታት ዝናብ፣ ብትሕዝቶ ማዕድናዊ ኣብ ሓመድ እውን ፈላለዩ ካብ ቦታ ናብ ቦታ። ስለዚ ንሕና ምምሕዳር ከባቢ ደረጃታት ኣለና። ቁጽሪ ሓደ ንሰርዐን ምምሕዳር ከባቢ ዋዝንተት፣ ሓመልማሎ፣ ሊባና፣ እዛ ንረኹመን ሰለስተ ምምሕዳር ከባቢ ቀዳማይ ደረጃ ኢና ንሰርዐን። እዚአን እትን ጽቡቕ እኹል ዝኾነ ዓመት ዓመት ትሕዝቶ ናይቲ ሓመደን ጽቡቕ ስለ ዝኾነ፣ ማዕድናዊ ትሕዝቶ ስለ ዘለዎ እቲ ሓመድ፣ ኣብ እትዋት ስክፍታ የብሉን። ጽቡቕ ዝኾነ እትዋት ዝእቱ ዓመት ዓመት ማለት እዩ። ከም ካልኣይ ደረጃ ንሰርዐን ምምሕዳር ከባቢታት ከ ኣለዋ። ንሳተን ከዓ እዘን ፈርሔን፣ ፍረዳርብ፣ ገንፈሎም፣ እዚአን ከዓ ከም ካልኣይ ደረጃ ንሰርዐን። ካብአን እውን ሕምቕ ዝበለ ናይ ትሕዝቶ ሓመድ ዘለወን ብኡ መጠን ከዓ እቲ ምህርተን እቲ ውሕድ ዝበለ ምምሕዳር ከባቢ ኣጀርበብ፣ ግዝግዛ፣ ዝሮን። ኣብቲ ንኡስ ዞባ ዝተኸስተ ውሱን ተርእዮ ኣንበጣ ብምትሕብባር ክኢላታት ሕርሻ፣ ህዝብን ሰራዊትን ሃስያ ከየውረደ ኣብ ምቁጽጻር ከም ዝኣተወ እውን ኣብሪሁ። ኣብ መወዳእታ ኣቶ ዓንደብርሃን ሚኒስትሪ ሕርሻ በብኸባቢኡ ክኢላታት ኣዋፊሩ ኣድላይ ምኽርን ደገፍን ከም ዝገብር ብምሕባር፣ ሓረስቶት ኣብ ግራውቶም ሓድሽ ተርእዮ ምስ ዝዕዘቡ ከም ወትሩ ብዝቐልጠፈ ኣብ ጥቕኦም ንዝርከቡ ሞያውያን ሕርሻን ምምሕዳርን ክሕብሩ ኣዘኻኺሩ። ዝኾነ ናይ ባልዓት ይኹን ዝኾነ ናይ ካብ ዓቕሞም ንላዕሊ ዝኾነ ዝረኣይዎ ነገር ብኣግኡ ንሚኒስትሪ ሕርሻ ይኹን ንምሕዳር ከባቢኦም ከምኡ እውን ህዝባዊ ሰራዊታትን ሰራዊትን ኣሎ ንዑ እውን ሓበሬታ ክባ ተነጊርዎ ስለ ዘሎ ኩሉ ብምውሃድ ስለ ዝሰርሕ ንዑ ሓበሬታ እንተሂቦም ኣብ ሕርሻ ብምሕዳር ክበፅሕ ተኽእሎታት ስለ ዘለዎ ብኣግኡ ሓበሬታ ክህቡ ይላቦ። ሎሚ ዓመት ኣብ ትሽዓተ ምምሕዳራት ከባቢ ንኡስ ዞባ ሓመልማሎ 5180 ሄክታር ብልቱግ፣ 2058 ሄክታር መሸላ፣ 1352 ሄክታር ፉል፣ 400 ሄክታር ድማ ኣዳጉራ ተዘሪኡ ከም ዘሎ ሰነዳት ቤት ጽሕፈት ሕርሻ እቲ ንኡስ ዞባ የነጽር። ህዝቢ ንኡስ ዞባ ናቕፋ ካብ ዞባ ዓንሰባ ብንኡስ ዞባ ኣፍዓበትን ናሮን ኣቢሉ ናብቲ ንኡስ ዞባ ንዝኣተወ ዕስለ ኣንበጣ ዝገብሮ ምክትታል ኣብ ምምካቱ ዓቢ ግደ ከም ዝነበሮ ተሓቢሩ። ሓላፊ ቤት ጽሕፈት ሚኒስትሪ ሕርሻ ብንኡስ ዞባ ናቕፋ ኣቶ መሓመድ ሳልሕ መሓመድ ዓሊ ንኤሪና ኣብ ዝሃቦ ሓበሬታ፣ ኣቐዲሙ ብቑዕ ቅድመ ምድላዋት ተገይሩ ስለ ዝጸንሐ፣ ሞያውያን ሕርሻ ምስ ምምሕዳር ህዝብን ኣባላት ህዝባዊ ሰራዊትን ተዋሂዶም ብዘካየድዎ ናይ ምቁጽጻር ስራሕ፣ እቲ ዕስለ ኣንበጣ ብዘራእቲ ይኹን ሃብቲ ገረብን መጋጫን ሃስያ ከየውረደ ብኣጋ ከም ዝጠፍአ ገሊጹ። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ ኢድሪስ ብወገኑ፣ ምስ ንኡስ ዞባ ናቕፋ ኣብ ዝዳወባ ንኡስ ዞባታት ተርእዮ ኣንበጣ ገና ፈጺሙ ስለ ዘይጠፍአ፣ ቀጻሊ ምክትታል ይግበር ከም ዘሎ ኣብሪሁ። ኣብ ንኡስ ዞባ ናቕፋ ዕስለ ኣንበጣ ብምምሕዳራት ከባቢ እንድላል፣ ማሬት፣ መዓት፣ ኣበሎ፣ ባያነን ሓራስ ሓርማዝን ተራእዩ ከም ዝነበረ ይፍለጥ። ኣብ ዞባ ዓንሰባ ምምሕዳር ከባቢ ሃበሮ ጻዕዳ ጥዕና ሕብረተሰብ ንምውሓስ ክካየድ ብዝጸንሐ ጎስጓሳትን እናማዕበለ ብዝመጸ ኣገልግሎት ጥዕናን ሸፈነ ክታበት 95 ሚእታዊት፣ ኣገልግሎት ክንክንን ቅድምን ድሕርን ሕርሲ 90 ሚእታዊት፣ ምሕራስ ኣብ ትካላት ጥዕና ድማ 95 ሚእታዊት በጺሑ። ኣቐዲሞም ውጹዓትን ነፍሰ ጾራትን ካብ ሃበሮ ጻዕዳ ናብ ሓውሲ ከተማ ዓሪታይ ተጸይሮም ክኸዱ ኣብ መንጎ ጸገማት የጓንፎም ምንባሩ ዝጠቐሱ ነበርቲ፣ ኣብ ማእከል ዓዶም መደበር ጥዕና ድሕሪ ምኽፋታ ግና መሰረታዊ ኣገልግሎት ሕክምና ብቐረባ ክረኽቡ ብምኽኣሎም ዝነበሮም ጸገማት ከም እተቓለለ ገሊጾም። ሓላፊ እታ መደበር ጥዕና ነርስ ሓምድ ዑስማን ኣብ ዝሃቦ ሓበሬታ፣ ኣብ ርእሲ እቲ ዝወሃብ ኣገልግሎታት ኣብ ኣገዳስነት ጽሬት ኣከባብን ምክልኻል ሕማማትን ቀጻሊ ጎስጓሳት ስለ ዝካየድ፣ ተርእዮ ተመሓላለፍቲ ሕማማት ብሓፈሻ፣ ዓሶ ድማ ብፍላይ ኣዝዩ ከም ዝነከየ ሓቢሩ። ኣብታ መደበር ዝርከብ ኣርባዕተ ክፍልታት መጸበዪ ነብሰ ጾራት ኣብ ምውሓስ ጥዕና ኣዴታትን ህጻናትን ዝምስገን ኣስተዋጽኦ ይገብር እኳ እንተሎ፣ ንዝበለጸ ኣገልግሎት ግን ዘለዎ ዋሕዲ ዓራውቲ ፍታሕ ክናደየሉ ኣገልግሎት ኣምቡላንስ ክማልኣሎምን ነርስ ሓምድ ኣዘኻኺሩ። መደበር ጥዕና ሃበሮ ጻዕዳ ንነበርቲ ምምሕዳራት ከባቢ ሃበሮ ጻዕዳ፣ መዝረትን ሃበሮ ጸሊምን ከምኡ እውን ንገብገብ ላባ ቀቦን ኣገልግሎት ትህብ። ኣብ ንኡስ ዞባ ራዕታ ብዘሎ ህጡር ክራማት ጥሪት እኽልን ሳዕርን ማይ ረኺበን ኣብ ጽቡቕ ኩነታት ከም ዘለዋ ሞያውያን ሕርሻ ንነበርቲ ሓቢሮም። ኣመሓደርቲ ንኡስ ዞባ ኣቶ ሃብተኣብ ገብረኣብ ብወገኑ፣ ኣብ መላእ እቲ ንኡስ ዞባ ብዝወቕዐ 339 ሚሊ ሜተር ዝዓቐነ ዝናብ ብዝወረደ ወሓይዝ ተሓጊዙ፣ መጋጫታትን ሃብቲ ገረብን ጽቡቕ ከም ዝለምዐ፣ ጥሪት ድማ ብቐረባ እኹል ዝብላዕን ስተን ከም ዝረኽባ ገሊጹ። ንጥዕነን ብዝምልከት እውን ብሞያውያን ሕርሻ ምክትታል ከም ዝግበረለን ዝጠቐሰ ኣቶ ሃብተኣብ፣ ምህርተን ኣብቲ ንኡስ ዞባ ብሓፈሻ ኣብ ሓውሲ ከተማ ጢዖ ድማ ብፍላይ ጠለባት ህዝቢ ኣብ ምምላእ ዓብዪ ኣስተዋጽኦ ይገብር ከም ዘሎ ኣፍሊጡ። ኣብቲ ንኡስ ዞባ ብብዝሒ ዝርከባ ጥሪት ኣግማልን ጠለበጊዕን ክኾና እንከለዋ፣ ቅድሚ ሕጂ ውሑድ ቁጽሪ ዝነበረን ከብቲ ኣብዚ ግዜ እዚ ይስስና ከም ዘለዋ ዝጠቐሱ ወነንቲ ጥሪት ብወገኖም፣ እቲ ኩነታት ንዕኦም እውን ካብ ሃልኪ ኣድሒንዎም ከም ዘሎ ሓቢሮም። ብኻልእ ወገን ኣብቲ ከባቢ ዝረኣያ ከም ሰገን፣ ጠለቤዱን ኢራብን ቁጽረን እናሰሰነ ይመጽእ ከም ዘሎ እቲ ዝበጽሓና ሓበሬታ ብተወሳኺ ኣፍሊጡ። ኣብ ንኡስ ዞባ ዒላ ብርዒድ ምምሕዳራት ከባቢ ሓድሽ ዓድን ሽዕብ ሰለባን ነበርቲ ዓድታት ሓድሽ ዓዲ፣ ጉሽ፣ ሃመርባ፣ ሃመረብን ሮብቶን ንጽጉማት ስድራ ቤታት ልዕሊ 444,000 ናቕፋ ሓገዝ ተመቓሪሑ። ብመሰረት ሓበሬታ ወኪል ኤሪና፣ ኣብ ሓድሽ ዓዲ 271,000 ናቕፋ፣ ኣብ ጉሽ 74,800 ናቕፋ፣ ኣብ ሃማርብ 59,390 ናቕፋ፣ ኣብ ሮብቶ ድማ 39,000 ናቕፋ እዩ ተኸፋፊሉ። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ኡፕሳላን ከባቢኣን ሽወደን ኣብቲ ርእሲ ኣቐዲሞም ንመኸተ ኮሮና ቫይረስ ዘወፈይዎ ተወሳኺ 69,620 ክሮነር ሽወደን ኣበርኪቶም። ምስ ዜናዊ መሰናዶ ኤር ቲቪ ኢኹም ዘለኹም ክቡራት ተዓዘብቲ። ድሕሪ እዚ ሓጻር መሰጋገሪ ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ከመይ ጸኒሕኩም? ዜናታት እናቐጸለ እዩ። ዜና ወጻኢ። ሚኒስትራት ጉዳያት ወጻኢ ኢራን መሓመድ ጃቫድ ዛሪፍ፣ ሩስያን ቻይናን ኒውክለሳዊ ስምምዕ ኢራን ንምውሓስ ንዘካይዶ ዘለዋ ጻዕሪ ሞጊሱ። እቲ ኢራናዊ ሚኒስተር ሎሚ 24 መስከረም ኣብ ከተማ ሞስኮ ምስ ሩስያዊ መዘንኡ ሰርጌ ላቭሮቭ ኣብ ዘካየዶ ርክብ እዩ ሞገሱ ገሊጹ። ሩስያን ቻይናን እገዳታት ኢራን ክለዓል ከቕርብኦ ዝጸንሓ ተደጋጋሚ ጻውዒት ኣገዳስነቱ ዕዙዝ ምንባሩ ዝገለጸ ሚኒስተር ዛሪፍ፣ እቲ ጻዕሪ ክቕጽል ጸዊዑ ኣሎ። ኣሜሪካ ኣብ 2015 ካብ ዝተበጽሐ ኒውክለሳዊ ስምምዕ ኢራን ድሕሪ ምስሓባ፣ ኣብ ልዕሊ እታ ሃገር ተደጋጋሚ እገዳታት ከተጽድቕ ከም ዝጸንሐት ይግለጽ። ብዘይካዚ፣ ኣሜሪካ ድሕሪ እቲ ስምምዕ ዝተላዕለ እገዳታት ኢራን ደጊሙ ክጸንዕ በይናዊ ስጉምቲ ብምውሳድ ከም ዝኣወጀት ይፍለጥ። እቲ ውሳነ ካብ ማሕበረሰብ ዓለም ተቓውሞ ይገጥሞ ከም ዘሎ እዩ ዝጥቀስ። እዚ ከምዚ ኢሉ እንከሎ፣ ሚኒስተራት ጉዳያት ወጻኢ ሩስያን ኢራንን ኣብ ምድንፋዕ ዲፕሎማስያውን ቁጠባውን ዝምድናታት ሃገራቶም ኣተኲሮም ከም ዝተዘራረቡ ማዕከናት ዜና ኣቃሊሐን። ክልቲኦም ሚኒስተራት ኣብ ጉዳይ ዞባ ማእከላይ ምብራቕ ከምኡ እውን ጉዳይ ኣፍጋኒስታን እውን ከም ዝዘተዩ እተን ማዕከናት ብተወሳኺ ኣፍሊጠን። ሓይሊ ኣየር ሩስያ ብ 23 መስከረም ናብ ክሊ ኣየር ሃገሩ ከም ዝቐርባ ንዝጠቐሰን ክልተ ነፈርቲ ውግእ ኣሜሪካ ዓጊቱ ከም ዝመለሰ ሓቢሩ። እቲ ኣብ ከባቢ ክሊ ኣየር ጸሊም ባሕሪ ዝተወስደ ስጉምቲ ውሑስ ምንባሩ ዝጠቐሰ እቲ ሚኒስትሪ፣ ኣሜሪካ ኣብቲ ከባቢ ትገብሮ ንዘላ ተደጋጋሚ በረራታት ኮኒኑ። ሩስያ ኣብ ዝሓለፈ ወርሒ ነሓሰ እውን ኣብ ክሊ ኣየራ ከም ዝቐርባ ንዝገለጸተን ነፈርቲ ኣሜሪካ ኣኳሊማ ከም ዝመለሰት ምሕባራ ይዝከር። ሚኒስትሪ ምክልኻል ሩስያ፣ ነፈርቲ ኪዳን ሰሜን ኣትላንቲክ ኔቶ ኣብ ምዕራባዊ ክሊ ኣየር ሃገሩ ተኹታኺ ዝኾነ በረራታት ከም ዘካየዳ ክኸስስ ጸኒሑ እዩ። መጠን ዓለማዊ ንግዲ ኣቑሑ ኣብ ካልኣይ ርብዒ ናይ 2020 ብ14.3 ሚእታዊት ከም ዝነከየ ውድብ ንግዲ ዓለም ብ23 መስከረም ሓቢሩ። ብመሰረት እቲ ጸብጻብ፣ መጠን ሸቐጥ ኣቑሑ ኣብ ሃገራት ኤውሮጳ ብ21 ሚእታዊት፣ ኣብ ሃገራት ደቡብ ኣሜሪካ ድማ ብ20 ሚእታዊት ከም ዝጎደለ ብምጥቃስ፣ ኣብተን ብሰንኪ ለብዒ ኮሮና ቫይረስ ንዝተሃስየ ቁጠበን ንምብርባር ስጉምታት ክወስዳ ጀሚረን ዘለዋ ሃገራት ኤስያ ድማ ብ7 ሚእታዊት ከም ዝነከየ ኣረዲኡ። ቀንዲ ጠንቂ ናይዚ ምንቁልቋል ለበዳ ኮሮና ቫይረስ ንምቁጽጻር ዝተወስደ ተረርቲ ስጉምታት ምዃኑ እዩ ውድብ ንግዲ ዓለም ዝሕብር። እቲ ውድብ ኣስዒቡ፣ ለበዳ ኮሮና ቫይረስ ንምቁጽጻር ቅልጡፍን ዝተዋሃደን ስጉምቲ ዝወሰዳ ሃገራት ኣብ ቁጠበን ዝተሓተ ሃስያ ወሪዱ ከም ዘሎ እዩ ዘረድእ። ለበዳ ኮሮና ቫይረስ ኣብ ልዕሊ እቲ ዘውርዶ ዘሎ ቅዝፈት ብኣማኢት ኣሽሓት ዝቑጸሩ ሰባት ከቢድ ቁጠባዊ ውድቀት ምስዓቡ ይፍለጥ። ሓድሽ ቀዳማይ ሚኒስተር ጃፓን ዮሺሂደ ሱጋ ኣብ ቀራና መገዲ ዝርከብ ዝምድና ሃገሩን ደቡብ ኮርያን ንምምሕያሽ ዝሕግዝ ስጉምቲ ክወስድ ግዜ ዝጠልቦ ብምዃኑ፣ ሎሚ 24 መስከረም ምስ ፕረዚደንት ደቡብ ኮርያ ሙን ጄ ኢን ኣብ ዘካየዶ ናይ ቴሌፎን ርክብ ገሊጹሉ። ቀዳማይ ሚኒስተር ዮሺሂደ ሱጋ፣ ሰሜን ኮርያ እትፈጥሮ ስግኣት ንምምካት ዝህሉ ክልተኣዊ ምትሕብባር፣ ከምኡ እውን ኣብ መንጎ ደቡብ ኮርያ፣ ኣሜሪካን ጃፓንን ዘሎ ምትሕብባር ወሳንን ግድነታውን ምዃኑ ሓቢሩ። እቲ ርክብ ብጠለብ መንግስቲ ደቡብ ኮርያ ከም ተኻየደ ዝጠቐሰ መንግስቲ ጃፓን፣ ቀዳማይ ሚኒስተር ዮሺሂደ ዝሓለፈ ሰሙን ኣብ እተመዘዘሉ ኣጋጣሚ፣ ፕረዚደንት ሙን ጄ ኢን ኣብ ዝሰደዶ ናይ ዮሃና ደብዳበ፣ ክልቲኦም መራሕቲ ኣብ ቀረባ መጻኢ ቀጥታዊ ርክብ ከካይዱ ቅሩብነቱ ከም ዝገለጸ ገሊጹ። ዝምድና ናይዘን ዝለዓለ ቁጠባ ኣህጉር ኤስያ ዝውንና ጃፓንን ደቡብ ኮርያን ብሰንኪ መግዛእታዊ ሓድግታትን ንግዳዊ ዘይምርድዳእን ኣብ ቀራና መገዲ ከም ዝርከብ ይሕበር። ናይ መወዳእታ ዜና። ኣብ ናይጄርያ ነዳዲ ዝጸዓነት መኪና ብምግምጣላ ብዝተኸስተ ሓደጋ ባርዕ ሓያሎ ቆልዓ ሰበይቲ ዝርከብዎም ብውሕዱ 28 ሰባት ከም ዝሞቱ ማዕከናት ዜና ኣቃሊሐን። በቲ ትማሊ 23 መስከረም ንከተማ ሎኮጃ ምስ ከተማ ኣቡጃ ኣብ ዘራኽብ ቀንዲ ጽርግያ ዘጋጠመ ሓደጋ ሓያሎ ከቢድ መቑሰልቲ ዘጋጠሞም ብምህላዎም ቁጽሪ ግዳያት ክዛይድ ከም ዝኽእል ተኣሚቱ ኣሎ። ብመሰረት ኣፈናዊ ጸብጻብ ፖሊስ ትራፊክ ናይጄርያ፣ እታ ዓባይ ናይ ጽዕነት መኪና መስመር ኣስሒታ በንጻር መስመር ምስ ዝጓዓዛ ዝነበራ መኻይን ተጋጭያ ከም እተገልበጠት፣ ኩሎም ግዳያት ድማ በቲ መስመር ኣብ ዝጓዓዛ ዝነበራ 10 ንኣሽቱ መካይን ዝነበሩ ምዃኖም ተሓቢሩ። ፕረዚደንት መሃመዱ ቡሃሪ ነቲ ሓደጋ ኣመልኪቱ ኣብ ዘውጽኦ መግለጺ፣ ንስድራ ግዳያት ጽንዓት ድሕሪ ምምናይ፣ ከምዚ ዝበለ ተኸታተልቲ ሓደጋታት ንተኣማንነት ህዝቢ ኣብ ድሕነት መስመራት መጓዓዝያ ጸልይዎ ከም ዘሎ ብምጥቃስ፣ መፍትሒ ክርከበሉ ትእዛዝ ኣመሓላሊፉ ኣሎ። ፈደራላዊ ቤት ጽሕፈት ምርግጋጽ ድሕነት ትራፊክ ናይጄርያ ብወገኑ፣ ተመሳሳሊ ሓደጋታት ዘይተደልየ ቅዝፈት ህይወት የስዕብ ከም ዘሎ ብምጥቃስ፣ ንምቁጽጻሩ ዕቱብን ዝተዋሃደን ስጉምቲ ከም ዝወስድ ሓቢሩ። ኣብ ናይጄርያ ነዳዲ ኣብ ዘመላልሳ መኻይን ዘጋጥም ቀጻሊ ሓደጋታት፣ ዓመታዊ ህይወት ዓሰርተታት ሰባት ከም ዝጠፍእ ጸብጻባት የነጽሩ። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ ዘመስግን። ምስ ተረፉ መደባት ኤሪ ቲቪ ሓድገኩም ብወገነይ። ሰላም።